በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ቅድመ ሁሉን ልዕሊ ሁሉን ልዑለ ባህሪ እግዚአብሔር አምላኽና ስለ ሁሉ ግብርታቱ ይኽበር ይመስገን። ቅድሰ ቅዱሳን ድንግል ወላዲተ አምላኽ ኩሎም መላእክት ነቢያት ሐዋርያት ጻድቃን ሰማዕታት እግዚአብሔር ዝሃቦም ጸጋ ናይ ጸጋ ክብሪ ይብጽሐዮም። ብመቕጻል ቤተሰብና እግዚአብሔር አምላኽ ከመይ ኣለኹም? ኣብ ኩሉ ኩርና ዓለም ኮይንኩም ነዚ መንፈሳዊ ቻነል ልሳን ኣበው ትሰምዑ ዘለኹም ኣሕዋተይን ኣሓተይን ስለዚ ሎሚ መጺናዮ ዘለና ቪድዮ በዚ ናይ ኣብይ ጾም ወይ ድማ ጾም ኣርብዓ ምኽንያት ኮይኑ ሻምናይ ሰንበት በጺሕና ኣለና እግዚአብሔር ይመስገን። ኣብ ዝሓለፈ ሻውዓይ ሰንበት ስለ ኒቆዲሞስ ዝብል ርኢና ነርና። ሎሚ እውን ሻምናይ ሰንበት እግዚአብሔር ከም ምሕረቱ ሆሳዕና ዝብል ክንርኢ ኢና። ሆሳዕና ማለት እንታይ ማለት እዩ ንዝብል በቃላዊ ስሙ ምስ ንጅምር ዝግስ እዚ ሆሳዕና ማለት ብዕብራይስጥ ይኹን ብላቲን ይኹን ሓደ ዓይነት ትርጉም ዝተረኽቦ ኮይኑ ኦ ጎይታ ሕጂ ኣድሕን ኦ ጎይታ ንዓ ኣድሕን ዝብል ትርጉም ከለዎ ኮይኑ ብናይ ግእዝ እንድሕር መጺና ድማ ሆሳዕና ማለት መድሃኒት ማለት ኮይኑ ይርከብ ማለት እዩ። ስለዚ እዚ ሆሳዕና እዚ ብዓቢ ክብ ዝበለ ድምቂ ቤተ ክርስቲያንና ከተውዕሎ ከላ ካብቶም ካልኦት ሰናብት ዝሓለፉ ፍልይ ብዝበለ ከተውዕሎ ከላ ፍልይ ዝበለ ዝፍጸመሉ መዓልታት ስለ ዝኾነ እዩ። በዚ መዓልቲ እዚ ሆሳዕና እዚ ኣብቶም ካልኦት ሰናብት ዝነበሩ በቲ ናይ ዜማታት መሳርሒ ከበሮ ጸናጽል ከይተጠቀመት ሕሊፋቶም ኣብዚ ሻምናይ ሰንበት እዚ ግን ብኸበሮን ጸናጽልን ብዓቢ ምስጋና ይባቤ እንዳገበረት እያ ተብዕሎ ትበዓል መዓልቲ ማለት እዩ። እዚ ቀዳማይ ክኸውን ከሎ ፍልይ ዘብሎ እቲ ካልኣይ ድማ ሰሙነ ሕማማት ፍትሃት ስለ ዘይፍቀድ ኣክንዲ ሕማማት ዝሞቱ ሰባት ብዕለተ ሰንበት እዚ ሆሳዕና መዓልቲኦም ፍትሃት ዝግበር። ስለዚ እምበኣር በዚ ክብ ዝበለ ብምስጋና ብዓቢ ዝማሬን እንዳገበሩ ሊቃውንቲ ቤተ ክርስቲያን ነዚ ሆሳዕና እዚ ከብዕልዎን ከለዉ ከምኡውን ናይ ሰሙነ ሕማማት ፍትሃት ስለ ዘይፍቀድ ኣብዚ ሰንበት እዚ ፍትሃት ስለ ዝግበር ናይ ሰሙን ሙሉእ በዚ መሰረት እዚ ፍልይ የብሎ ካብቲ ካልኦት ሰናብቲ መዓልቲ ሆሳዕና ብቃላዊ እዚ ግስ ጥራይ ዘይኮነ ካብ መጽሓፍ ቅዱስ ሊቁ ቅዱስ ያሬድ ኣውጽኡ ብዝተጠቀመሉ ኣብ ወንጌለ ማቴዎስ ምዕራፍ 21 ካብ ፍቕዲ 1 ስጋብ ፍቕዲ 12 ዘሎ ብፍላይ ኣብ ፍቕዲ 3 ዘሎ ሃይለ ቃል ኢና ክንርኢ። ወንጌለ ማቴዎስ ምዕራፍ 21 ፍቕዲ 3 ከምዚ ዝብል ሃይለ ቃል ንረክብ። በሉ እግዚኦሙ ይፈቅዶሙ እዚ ማለት ጎይቶኦም ደልይዎም ኣሎሞ ስደድዎም ዝብል ትርጓሜ ብቃል ትግርኛ ንረኽቦ ማለት እዩ። እንታይ ማለት እዚ ኣብ ወንጌለ ማቴዎስ ምዕራፍ 21 ካብ ፍቕዲ 1 ዘሎ እንድሕር ርኢና ከምዚ ይብል ትቃልቲ ኢየሱስ ብዓቢ ክብሪ ናብ ኢየሩሳሌም ከም ዝኣተወ ናብ ኢየሩሳሌም ምስ ቀረቡ እሞ ኣብ ጥቓ ደብረ ዘይት ናብ ዘላ ቤተፋጌ ምስ በጽሑ ሽዑ ኢየሱስ ካብ ደቀ መዛሙርቱ ክልተ ለኣኸ በሎም ከዓ ኣብ ቅድሚኹም ናብ ዘላ ዓዲ ኺዱ ብኡ እስርቲ ኣድጊ ዒላ ድማ ምስኣክ ትረኽቡ ኢኹም ፈቲሕኹም ከዓ ኣምጹለይ ሓደ እኳ ገለ እንተበለኩም ጎይታ ይደልያ ኣሎ በልዎ ብኡ ድማ ክሰዶም እዩ። እቲ ብነቢይ ብጓል ጽዮን እንሆ ብሰንኪ ለውሃት ኣብ ኣድግን ኣብ ዒሎ ኣድግን ጽዕነትን ተወጢሑን ኣባኺ ይመጽእ ኣሎ በልዋ ዝብል ክፍጸም ስለ ዝኾነ እዩ። ደቀ መዛሙርቱ ኸይዶም ከምቲ ኢየሱስ ዝኣዘዞም ገበሩ። ኣድግን ዒሉን ኣምጽኡ ክዳውንቶም ድማ ጠይቂ ገይሮም ንሱ ከዓ ተወጥሐ። ካብቶም ህዝቢ ዝበዝሑ ክዳውንቶም ኣብ መንገዲ ኣንጸፍዎ ካልኦት ድማ ኣብ እዳው ጨንፈሩን እናልዓሉ ኣብ መንገዲ ነስነስሉ። ቀድሚኡ ዝኸዱ ደድሕሪኡ እውን ዝስዕቡ ህዝቢ ዓዊሎም ሆሳዕና ንወዲ ዳዊት ብስም እግዚኣብሔር ዝመጽእ ብሩኽ እዩ ሆሳዕና ኣብ ኣርያም በሉ። ናብ ኢየሩሳሌም ምስ ኣተዉ እታ ከተማ ብዘላ መን እዩ እዚ ኢላ ተላዕለት። እነሆ ህዝቢ ድማ እዚ ነቢይ ኢየሱስ በዓል ናዝሬት ናይ ገሊላ እዩ በሉ። ስለ ቃላቱ ይኽበር ይመስገን። በዚ ሃይለ ቃል እዚ ካብ መጽሓፍ ቅዱስ ገይሩ ድማ ሊቁ ቅዱስ ያሬድ ማህሌታይ ነዚ ሰንበት እዚ ሆሳዕና ኢሉ ክስየሞ ዝተኻእለ ማለት እዩ። ስለዚ እምበኣር ኣብዚ ከነንብቦ ጸናሕና ኢየሱስ ክርስቶስ ናብ ኢየሩሳሌም ብዓቢ ክብሪ ዝኣተወሉ ዝብል ሃይለ ቃል ኣርእስቲ ኮይኑ ናብ ኢየሩሳሌም ምስ ቀረበ ጥቓ ደብረ ዘይቲ ናብ ብዘላ ቤተፋጌ በጽሐ ኢልና። ቤተፋጌ ማለት እንታይ ማለት እዩ ንዝብል ቤተፋጌ ማለት ቀራና መገዲ ዝብል ትርጓሜ ሃልይዎ ኮይኑ ከም ካልኣይ ትርጓሜ እዩ ናይዚ ድማ መግለጺ
ናይ ሓደ ሰብኣይ በሓደ ሰብኣይ ፋጌ ብዝበሃል ትጽዋዓሉ ዓዲ ይብል ማለት እዩ ሽዑ ጎይታ ኢየሱስ ካብ ደቀ መዛሙርቱ ክልተ ለኣኸ ድማ ይብለና እዞም ክልተ ኢልዎም ዘሎ ሊቃውንቲ ቤተ ክርስቲያን ኣተርጊሞሞ ኣብ ትርጓሜ ከም ዘሎ ጴጥሮስን ዮሐንስን ይብሉ ማለት እዩ ስለምንታይ ጴጥሮስን ዮሐንስን ኢሎም ተርጎምዎ ንዝብል ኣብ መጽሓፍ ቅዱስ ምስ ጎይታ ብዙሕ ቅርበት ዝነበሮም ብዙሕ እውን ብኽብሪ ተገሊጾም ዘለው ብፍሉይ ማለት እዩ እዞም ክልተ ቦታት እዚኣቶም ጴጥሮስ እንተልና ኣብ ወንጌል ማቴዎስ ምዕራፍ 16 ኣብ ናይ ፊልጶስ ቂሳርያ ቦታ መኑ ይብልዎ ሰብ ለወልደ እጓለ እምሕያው ኢሉ ክርስቶስ ኣብ ዝሓተተሉ ጊዜ ንወዲ ሰባት መን ይብልዎ ኢሉ ብዝሓተተሉ ስምዖን ጴጥሮስ ዝመለሶ ቃል ኣሎ ንስኻ ወዲ ሕያው ኣምላኽ ኢኻ ኢሉ ክምልስ ርኢና ነርና ማለት እዩ በዚ ድማ ኢየሱስ ክርስቶስ ስምዖን ንስኻ ብፁዕ ኢኻ ናይ መንግስተ ሰማያት መፍትሕ ድማ ኣብ ኢድካ ሂበካ ኣለኹ እንዳበለ ከም ተዛረቦ ስለዚ ኣብዚ ጥራይ ዘይኮነ ስለይን ስለኻን እውን እንካ ግብሪ ክፈል ኢሉ ሂብዎ ነይሩ በዚ መሰረት እዚ ጴጥሮስ ምስ ክርስቶስ ቅርቢ ዝነበሮ ኣቦ ተባሂሉ ስለ ዝተገልጸ እቲ ሓደ ካብቶም ሐዋርያት ዝተለኣኸ ጴጥሮስ ይብል መተርጎማን ካልኣይ ድማ ቅዱስ ዮሐንስ ወንጌላዊ ይብል ቅዱስ ዮሐንስ ወንጌላዊ ድማ ብኸመይ እንተበልና ኣብ መጽሓፍ ተገሊጹ ዘሎ ጎይታ ዘፍቅሮ ፍቅሮ እግዚእ ተባሂሉ ዝፍለጥ ጎይታ ዘፍቅሮ ስለ ዝኾነ ኣብ ብዙሕ መጽሓፍቲ እንሆ ዮሐንስ ብዓቢ ፍትወት ጎይታ ዝፈትዎ ከም ምዃኑ ተገሊጹ ስለ ዘሎ ይብል መተርጎም ስለዚ እምበኣር እዞም ክልተ ደቀ መዛሙርቲ ከምዚ ከኣበሎም ኣብ ቅድሚኹም ናብ ዘላ ዓዲ ኺዱ ዝበሎ አንድም ኢሉ መተርጎም ንምንታይ እዩ ኣብ ቅድሚኻ መንግስተ ሰማያት ዳ እምበር ካብ መንግስተ ሰማያት ኣብ ቅድሚት እንድሕሪት ክንብል ከም ዘይግባአና ምክንያቱ ንሕና ደቂ ሰባት እቲ እንኮ ዘለና ተስፋና መንግስተ ሰማያት ስለ ዝኾነት ነቲ ናይ ዓለም ፍትወት ኩሉ ነገር ገዲፍና ናብ መንግስተ ኣምላኽ ስለ ንማዓዱ ናብ መንግስተ ኣምላኽ ስለ ነቋምት ኣብ ቅድሚኹም ዘላ ኢሉ ገሊጽዎ ኣሎ አንድም ኢሉ ኣብ ቅድሚኹም ዘላ ዓዲ ዝበሎ ድማ ናፍቲ ዓድባ ኢልኩም ከይፈላለኹም ዓደይባ ዓድኻባ ናይ ከምዚ ናይ ርኹባት ባ እንዳስኡናት ባ ከይበልኩም ናብ ኩሉ ዓዲ ኸይድኩም ወንጌል ንኽሰብኽ ስለ ዘለዋ ነዚ ንኸረዲ ይብል መተርጎማን ብኡ እስርተ ኣድጊ ምስ ዒላኽ ትረኽቡ ኢኹም ፈቲሕኩም ከዓ ኣምጹለ ይብል ማለት እዩ እስርተ ኣድጊ ምስ ዒላኽ ትረኽቡ ኢኹም ማለት እንታይ እዩ ንዝብል መግለጺ ኩሉ ሰብ ካብ ማእሰርተ ሓጢያት ዝፍትሓሉ ጊዜ ከም ዝበጽሐ ንምግላጽ ይብል መተርጎማን ፈቲሕኩም ኣምጹለ ይበለ ኢየሱስ ክርስቶስ ምክንያቱ ስልጣን ናይ መንግስተ ሰማያት ናይ ዝምድርን እዚ ኣብ ሰማይ ኣብ ምድሪ ዝኣሰርኩሞ ብሰማይ እሱርዩ ኣብ ምድሪ ዝፈታሕኩሞ ድማ ኣብ ሰማይ ፍትሕዩ ኢሉ ነቦታትና ካህናት ንሐዋርያት ስልጣን ስለ ዝሃቦም እንሆ ምእሳርን ምፍታሕን ስልጣን ሂበኩም ኣለኹም ፈቲሕኩም ድማ እቲ 5500 ኣብ መግዛእቲ ዲያብሎስ ኣብ ጭቆና ዝነበረ ህዝበይ ፈቲሕኩም ኣምጽዎ ካብ ማእሰር ሓጢያቱ ዝፍትሓሉ ካብ ጸልማት ናብ ብርሃን ካብ ጥፍኣት ናብ ድሕነት ዝመጸሉ ጊዜ ኣኺሉሞ ንሄለ ፈቲሕኩም ኣምጹለይ ንኽብል ይብል መተርጎማን ዝኾነ ሰብ እንታይ ትገብሩ ኣለኹም እንተበለኩም ጎይታ ይደልይ ኣሎ በሉ ጎይታኦም ደልይዎ ኣሎ ማለቱ ድማ ፈጣሪኦም ስለ ዝኾነ እዩ ምክንያቱ ኢየሱስ ክርስቶስ ፈጣሪ ኩሉ ዓለማት እዩ ከምቲ ወንጌል ዮሐንስ ምዕራፍ 1 ፍቅዲ 1 ስጋብ 3 ገሊጽዎ ዘሎ እግዚአብሔር አምላኽ በቅድሙ ነበረ እግዚአብሔር በቅድሙ ነበረ እግዚአብሔር ድማ ኣብ አምላኽ ነበረ እግዚአብሔር ድማ ቃል በቅድሙ ነበረ እቲ ቃል ድማ ኣብ አምላኽ ነበረ እቲ ቃል ድማ ባዕሉ እግዚአብሔር ነበረ ከም ዝበሎ ቀጺሉ ትሕቲሉ ኩሉ ቡ ተፈጥረ ካብቱ ቡ ዝተፈጥረ ሓደ እኳ ብዘይቡ ዝተፈጥረ የለን ኢሉ ቃል እዚ ገሊጽዎ ከም ዘሎ ፈጣሪ ኩሉ ዓለማት ፈጣሪ ኩሉ ፍጥረታት ኢየሱስ ክርስቶስ ባዕሉ ስለ ዝኾነ ገንዘቡ ምዃኑ ፍጥረት ንኸረድእ ጎይተን ኢሉ ገሊጽዎ ኣሎ ማለት ይብል መተርጎማን እዚ ኩሉ ዝኾነ እቲ ብነቢ ተገርግረ ምእንቲ ክፍጸም ይብል እንታይ እቲ ተነጊሩ ነይሩ ንዝብል ንጓል ጽዮን እንሆ ንጉስኪ ጻድቕ ናይ ባህሪ አምላኽ ዝኾነ ኢየሱስ ክርስቶስ ጻድቕ ናይ ባህሪ ዝኾነ አምላኽ ይለዋህ ሓዳገ በቀል ስለ ዝኾነ ድማ ኣብ ገልገል ኣድጉን ተወጢሑ ናባኺ ይመጽእ ኣሎ በልዋ ዝተባሃለ ትንቢት ምእንቲ ክፍጸም ይውይሉ ኣሎ ስለዚ እዚ ኣቀዲሙ ኣብ ትንቢተ ኢሳይያስ ምዕራፍ 2 ፍቅዲ 3 ከምኡውን ኣብ ትንቢተ ዘካርያስ ምዕራፍ 9 ካብ ፍቅዲ 9 ፍቅዲ 11 ተገሊጹ ከም ዘሎ ጻድቕን ለዋህን ተባሂሉ ዘሎ ባዕሉ ኢየሱስ ክርስቶስ እዩ ለስብሃት ክብሪ ምስጋና ንዑ ይኹኖ ጻድቕን ለዋህን ተባሂሉሎ እሱ ብኣድጊ ተሰቂሉ ተወጢሑ ናይ ሰላም ኣምጻኢ ምዃኑ ንኽግለጽ ትሑት ሰላማዊ ምዃኑ ንጉስ ስለ ዝኾነ ነዚ ነገር እዚ መግለጺ ንኸረድእ ነዚ ኣብ ትንቢት ተጻሕፈ ነገር ፈጸመ ይብል መተርጎማን ማለት እዩ ቀጺሉ መተርጎማን እንታይ ብል
እንሆ ኣብ ኣድጊ ዝተባሃለ ድማ ኣድጊ ምጽዓን ዝለመደት እያ ሕጊ ኦሪት ማለት እዩ እንሆ ሓድሽ ኪዳን ድማ ዝተመሰለ ድማ ብወንጌል እያ ወንጌል ግን ሕጊ ዘይተጀመረላ ሕጊ ኣለዋ ግን ከዓ ሕጋ ዘይተለምደ ሓድሽ ስለ ዝኾነ ይብል አንድም ኢሉ ኣድጊ ዝተባሃለ ቤተ እስራኤል እያ ቤተ እስራኤል ብሕጊ ኦሪት ምምራሕን ብሕጊ ኦሪትን ምክያድን ለሚዶም ስለ ዝነበሩ አንድም ኢሉ ወንጌል ዝበላ ኣድጊ ዒሉ ዝበላ ድማ ታገልገል ዝበላ ድማ ኣህዛብ እዮም ኣህዛብ ሕገ እግዚአብሔር ኣይነበሮምን ብሕገ እግዚአብሔር ኣይተመርሑን ብምንታይ ዳ ብሓድሽ ሕጊ ናይ ወንጌል ስለ ዝምርሑ ነዚ ንኸረዲ ይብል መተርጎማን ስለዚ ንእሽቶ ኣድግን ዓብይ ኣድግን ኢሉ ገልገልን ኢሉ ክዛረብ ከሎ ስለ ኣድጊ ኣገዲስዎ ይኮነን እግዚአብሔር ኣምላኽ ናይ እግዚአብሔር ቤተሰብ ኣብ መጽሓፍ ቅዱስ ገሊጽዎ ከም ዘሎ ስለ ወርቅን ብሩርን ስለ መባኹዕቲ ስለ ዘርእን ዘራእን ብዙሕ ምስላታት እናገበረ ኢየሱስ ክርስቶስ ተዛርቦ ሃይለ ቃል ኣሎይ እዚ ነገር ኣገዲስዎ ይኮነን እንታይ ደኣ በዚ ነገር እዚ መንገዲ እዚ ከም መሓላልፎ ዝደለየ መልእኽቲ ስለ ዘሎይ ስለዚ በኣድግን ገልገልን ገይሩ ክዛረብ እንከሎ ድማ ስለ ቤተ እስራኤልን ኣህዛብን ስለ ብሉይ ኪዳን ኦሪትን ስለ ሓድሽ ኪዳን ሕግን ንኸረዲኡ ይብል መተርጎማን ቀጺሉ እቶም ህዝቢ ሙሉኦም ድማ ክዳውንቶም ኣብ መንገዲ እንጸፉ ካልኦት እውን ካብ ኣእዋም ጨንፈር እናሰልዑ ኣብ መንገዲ ይስርዑ ነበሩ እንሆ ድማ እዚ መግበሪኦም ንምንታይ ዝብል መግለጺ ገሊጽዎ ከም ዘሎ ይትረፍ ንስኻ እዛ ዝተሰቕልካያ እንስሳ እኳ መሬት ክብሪ ይግባኣ እዩ ንኽብሉ ክዳውንቶም ኣብ መንገዲ ከም ዘንጸፉ ይብል ከምኡ እውን እዩ ዝተባህለ ንጉስ ዝተባህለ ንጉስ እዚ ኣብ ታሪኽ ከም ንሪኦ ማለት እዩ ኣብ ካልኣይ መጽሓፈ ነገሥት ምዕራፍ 9:1-10 ዘሎ እዩ ዝተባህለ እስራኤላዊ ኣብ እስራኤል ክነግስ ምስ ቀረበ እቶም ብጾቱ ኣሕልቑን ንኽብሪ ክዳውንቱ ኣውፂኦም ኣብቲ እግሩ ዝረግጸሉ ነበረ ከም ዝገበሩ ስለዚ ክርስቶስ ድማ ንጉሰ ምድርን ንጉሰ ሰማይን ከም ምኾነ ንምርዳእ ክብሪ ዝግቦ ኣምላኽ ምዃኑ ንጉስ ምዃኑ ንምርዳእ ስየ ሒዞም ይጽበይዎ ከም ዝነበሩ አንድም ኢሉ ድማ ስየ ሒዞም ከም ዝነበሩ አንድም ኢሉ ድማ ስየ ሒዞም ምቕባሉ ንጌታናን መድሓናን ኢየሱስ ክርስቶስ ንምንታይ ኢሉ ከምጽኦን ከሎ እስራኤላውያን ኣብ ሶምን ካብቲ ዝገበርዎ ሓጢያት እግዚአብሔር ኣምላኽ ምሕረት ክገብረሎም እግዚአብሔር ኣምላኽ ካብ ሓጢያቶም ይቕረ ንኽብሎም ምእንታን እስራኤላውያን ነዚ ስየ ሒዞም ይኸሉ ከም ዝነበሩ የረድእ ማለት እዩ ስለዚ ኢየሱስ ክርስቶስ ድማ ሓዳጊ በቀል ሓዳጊ ሓጢያት ከም ምዃኑ በዚ ነገር እዚ ስየ ሒዞም ተቐበልዎ ይብል ቀጺሉ እቶም ቀቅድሚ ዝመርሑ እንደድሕሪኡ እውን ዝስዕቡን ህዝቢ ከዓ ንወዲ ዳዊት መድሃኒት ንወዲ ዳዊት መድሃኒ ይኹኖ ክብሪ ይኹኖ እቲ ብስም እግዚአብሔር ዝመጽእ ብሩኽ እንዳበሉ ደድሕሪኡ ይዘሩ ከም ዝነበሩ እዚ ድማ መርገመ ስጋን መርገመ ነፍስን ዘርሕቕ ከም ምዃኑ በረከተ ስጋን በረከተ ነፍስን ዘውህብ ከም ምዃኑ ንምግላጽ እዩ ይብል ማለት መተርጎማን ስለዚ ብሩኽ እዩ ብስም እግዚአብሔር ዝመጽእ ሆሳዕና በአርያም እንዳበሉ እነሆቶም ብዓቢ ጭርሖ ይቕበልዎ ከም ዝነበሩ ክሳብ ኣእማን ኣብ ቢታንያ ከይተረፉ እነሆ ስቕበሉ ክበሃሉ ከለዉ እቶም ዘመስጉን ነበሩ ሰባት እቶም ህዝብን ንኹሎም ስቕበሉ ክብሎም ከለዉ ኣእማን ከይተረፉ ነዚ ምስጋና እዚ ሆሳዕና በአርያም ብሩኽ ዘይመጽእ በስመ እግዚአብሔር ሆሳዕና ንወዲ ዳዊት ይኹን እንዳበሉ ብዓቢ ዝኾነ ጭርሖ ንግዚ ኢየሱስ ክርስቶስ ብኽብሪ ከም ዝተቐበልዎ ይንገር ማለት እዩ ቀጺሉ ጎይታና ኢየሱስ ክርስቶስ ናብ ኢየሩሳሌም ምስ ኣተወ ከዓ ብዘላታ ከተማ መን እዩ እዚ እናተባለት ተናወጸት ይብል እዚ ተናወጸ ዝብላ ዘሎ እዚ ከተማ እዚ ዝገልጽ ዘሎ ነቲ ኡ ዘሎ ቁሳቁስ ዝኾነ ንብረት ዘይኮነ ንመንደኣ ንሄሮዶስ ንግስ